በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ኣብነታት ናይ ህይወትና ቅዱሳን የማልዱና። ኣብነታት ናይ ህይወትና ቅዱሳን የማልዱና። ክርስቶስ መሲሎም የማልዱና። መስቀሎም ዝጸሩ የማልዱና። ብስጋ ዓሪፎም የማልዱና። ኣብ ገነት ከበሩ የማልዱና። እዛን እግዚኣብሔር የማልዱና። ናብ ቅዱሳን ይብሉ የማልዱና። የማልዱና እዮም መሓሮም እንዳበሉ። ኣብነታት ናይ ህይወትና ቅዱሳን የማልዱና። ሰላም ሰላም፣ ከመይ እኒአኹም? ከመይ ቀኒኹም? ናይ ማይኖት ቤተሰብ፣ እንኳዕ ንዓመታዊ ክብረ ዝኽረ በዓል ኣቦታትና ነገስታት ዘኣክሱም ኣብርሃ ወኣጽብሃ ብሰላም ኣብጽሐና ኣብጽሐኩም። እምበኣርከስ ሎማዓንቲ ስለ ቅድስናኦምና ዝሰርሕዎ ታሪኸ ገዳምን ብሕጽር ዝበለ መንገዲ ኣበይ ከም ዝርከብን ከቕርበልኩም እየ። ሰናይ ምክትታል። ጥንታውን ታሪካውን ገዳም ኣብርሃ ወኣጽብሃ ኣበይ ከም ዝርከብ ክንርኢ ከለና፣ ጥንታውን ታሪካውን ገዳም ኣብርሃ ወኣጽብሃ ኣብ ዞባ ምብራቕ ወረዳ ክልተ ኣውላዕሎ ጣብያ ኣብርሃ ወኣጽብሃ ካብ ውቅብቲ ከተማ ውቕሮ ንኣንፈት ሰሜን ምዕራብ 15 ኪሎ ሜትር ርሒቑ ዝርከብ ኮይኑ፣ ናብ ገዳማት ገረዓልታን ድጉምን ሓውዜንን ዝወስድ ዋና ኣስፋልቲ መንገዲ ይርከብ። ገዳም ቅዱሳን ኣብርሃ ወኣጽብሃ ናይ ክልቲኦም ፍቱዋት ኣሕዋት ክቡር ኣስከሬኖም ከይፈረሰ ብኽብሪ ኣብ ቤተ መቕደሶም ዝርከበሉን ሰለስተ ቤተ መቕደስ ዘለዎን ክስካብ ሎሚ ተኣምራት ንኣብነት ዝነብዑ ዓምድታት ዘለዎ ዝረኣየሉን ዘውትር ቅዳሴን ስብሃት ዘነግህን ዘይፍለዮን ጥንታውን ታሪኻውን ገዳም እዩ። ቅዱሳን ኣብርሃ ወኣጽብሃ ከ ልመን እዮም ክንርኢ ከለና ድሞ፣ ኣብርሃ ወኣጽብሃ ሃዋርያት፣ ጻድቃን፣ ቅዱሳን ወነገስታት ኮይኖም ብብስራተ መልኣኽ ዝተወለዱ መናቱ ኣሕዋት እዮም። ካብ ሓንቲ ኣደን ካብ ሓደ ኣቦን ኣብ ሓንቲ መዓልቲ ዝተወለዱ ፍቱዋት ማናቱ እዮም። እግዚኣብሔር ፍጹም ጸጋን ፍቕርን ዝዓደሎም፣ ኣብ ሓንቲ ሃገር ዝነገሱ፣ ኣብ ሓንቲ መንበረ ሰላማ መንበረ ስልጣን ዝነገሱ፣ ብዘበኖም ኣብ ግዝኣቶም ሰላምን ርግዓትን ዘስፈኑ፣ ቤተ ክህነትን ቤተ መንግስትን ብሓባር ኣስማዕሚዖም ብሰላም ዝገዝኡ፣ ኣብ መላእ ኢትዮጵያ ብዙሓት ኣብያተ ክርስቲያናትን ገዳማትን ዝሃነጹ ቅዱሳን ኣቦታት እዮም። እዞም ክልተ ቅዱሳን ነገስታት ወለዶም ድማ ንጉስ ታዜር ወይ ከዓ ኣይዛና ሰይፈ ኣርዕድ፣ ንግስቲ ኣደኦም ድማ ሶፊያ ይበሃሉ። ንጉስና በዓልቲ ገዝኡ ውሉድ እንትስእኑ ናብ እግዚኣብሔር ለመኑ እሞ ፈጣሪኦም ብቅዱስ ሚካኤል ኣበሳሪነት ክልተ ዕንቁታት ማናቱ ኣረከቦም። ንግስቲ ኣይህዋ ወይ ከዓ ሶፊያ መጋቢት ጠኒሳ ታሕሳስ 29 ኣብ በዓለ ልደት ክልቲኦም ቅዱሳን ወለደት እሞ፣ ኣብርሃ ወኣጽብሃ ሃዋርያት፣ ጻድቃን፣ ቅዱሳን ወነገስታት ኮይኖም ብብስራተ መልኣኽ ዝተወለዱ ማናቱ ካብ ሓንቲ ኣቦን ኣደን ኣብ ሓንቲ መዓልቲ ዝተወለዱ እዮም። እዞም ክልተ ፍረ እግዚኣብሔር ዝኾኑ ብቁልዕነቶም ካብ ወቕቱ ሊቀ ካህናት ኣንበረም ዝነበረ ኦሪት ጠንቂቖም ተምሃሩ እሞ ኣብ 12 ዓመቶም ናብ ቤተ መቕደስ ኣተዉ። ንእሽተይ ጸኒሖም ግን ኣቦኦም ታዜር ብምዕራፉ ህዝቢ ክልቲኦኹም ቅዱሳን ንገሱና በሎም። ንሳቶም ድማ ንሕና ናይ ፈጣሪ ኣገልገልቲ ኢና ኣይንኽእልን ብማለቶም ንዝተወሰነ ግዜ ኣደኦም ኣመሓደረት እሞ፣ ጸኒሑ ግን ቅዱስ ሚካኤል ንሊቀ ካህናቱ ኣንበረም ናይ ፈጣሪ ፍቓዱ ስለ ዝኾነ ኣይትሕዘኑ፣ ክልቲኦኹም ብሓደ ዝፋን ንገሱ፣ ዓብዪ ጸጋ ንሃገሪቱ ክኸውን እዩ በሎም በሎ። ሊቀ ካህናቱ ምስ ተኣዘዞ ተናጊሩ ብ19 ዓመቶም ክልቲኦም ኣብ ሓደ ዝፋን ነገስተ ኢትዮጵያ ኢሉ ኣቕሚጡ ቀብኦም። ስማቶም ድማ ኢዛናና ሳይዛና በሎም። ቅዱሳኑ ምስ ነገሱ ቀዳሚ ስርሖም ዝነበረ ዝቐንዐት ሃይማኖት ምድላይ እዩ። ብወቕቱ ፍሬምናጦስ ወይ ከዓ ዳሕራይ ኣቡነ ሰላማ ካሳቴ ብርሃን ብቤተ መንግስቱ ውሽጢ ናይ ቀራቢ ኣማኻሪ ነበረና ጸዊዖም ተጻወቱ። ኣንታ ሓውና ክርስቶስ ክወርድ እዩ ክውለድ እዩ ተባሂሉ ዝተቖጸረ ሱባኤ እኮ ሓለፈ፣ እንታይ ደኣ ተሪፉ? በርግጽ ምስጢሩ እባ ንገረና" በልዎ። ንሱም ኣስፊሑ ኣመሳጢሩ ቅድሚ 300 ዓመታት ኣምላኽ ሰብ ምዃኑና ዓለም ምድሓኑን ኣምሀሮም። ኣጠምቐና እንተበልዎ ኣይክእልን በሎም። ንሳቶም እውን ምስራቕ ብዙሕ ውህብቶ ብምግባር ናብ ግብጺ ለኣኽዎ። ቅዱስ ኣትናቴዎስን ፍሬምናጦስን ኣቡነ ሰላማ ኢሉ ምስ ብዙሕ መጻሕፍቲ ብምግባር ለኣኾ። መጀመርያ ኢዛናና ሳይዛና ተጠመቑ። ስማቶም እውን ኣብርሃ ወኣጽብሃ ተባህሉ። ቀጺሎም ሰራዊትና ህዝቡ ተጠመቐ። ሃገርና ብብዚኦም ቅዱሳን ኣቢላ ካብ ጸልማት ናብ ብርሃን መጸት። ናይ ክርስትና ደሴት ኮነት። ቅዱሳኑ ካብዚ ድሕሪዚ ብሞጎስ ክርስትና ከስፋሕፍሑ ደኸሙ። ካብ 154 ንላዕሊ ኣብያተ ክርስቲያናት እንተሃንጹ መብዛሕትኦም ፍልፍል ውቑር ነበሩ። በተለይ ግን ኣብ ኣክሱም ከተማ ዝሃነጽዎ 12 ቤተ መቕደሳት ዝነበራ ናይ ጽዮን ቤተ ክርስቲያን ክንርኢ ትናፍቐና፣ ገይጻ ብርሃና ውልውል ይብለና። እዛ ቤተ ክርስቲያን ብ10ይ ክፍለ ዘመን ዮዲት ጉዲት ብሓዊ ኣቃጺላታ እያ። መሰረቱ ግን ክስካብ ሎሚ ኣሎ። ቅዱሳን ኣብርሃ ወኣጽብሃ ግን ክርስትና ንምስፍሕፋሕ መንግስትን ንምጽናዕ ክብሉ ካብ ኣክሱም ብተወሳኺ ብሽዋ ዝፋን ዘርግሑ። ንብዙሕ ዓመታት ኣምላኽ ብዝፈቐዶ መንገዲ እስካብ የመን ይገዝኡ ነበሩ። ክርስትና ኣስፋሕፍሑ። ቅዱስ ኣብርሃ ምስ ተወለደ ብ52 ዓመቱ ጥቅምቲ 4 መዓልቲ እንትዓርፍ፣ ሓዉ ድማ ን15 ዓመታት በይኑ ኣመሓደረ። ንሱ ድማ በዚ ብጥቅምቲ 4 መዓልቲ ቅዱስ ኣጽብሃ ብዝተወለደ 67 ዓመቱ ብኽብሪ ዓረፈ። ኣብ ክልቲኦም መቓብር ን30 መዓልትታት ናይ ብርሃን ዓምዲ ተተኺሉ ተረእየ። ዓመታዊ ዋና ዋና በዓለ ንግስንኦም ወይ ከዓ ክብረ በዓላቶም እንትንርኢ ደሞ ታሕሳስ 29 በዓለ ልደት ዝተወለደሉ ዕለት እዩ። ነሓሰ 13 በዓለ ደብረ ታቦር ደሞ ጥንታውን ታሪኻውን ገዳም ዝተኸሰተሉ ዝተገለጸሉ ክቡር ኣስከሬን ቅዱስ ኣብርሃ ብኽብሪ ዝዓረፈሉን ዕለት እዩ። ጥቅምቲ 4 ናይ ክልቲኦም ኣሕዋት ዕረፍቶም ዝዓረፍሉ ዕለት እዩ። ካብ ክልቲኦም በዓላት ብዝለዓለ ክብረትን ብዝደመቐ ኣገባብ ዝኽበርን ብዙሓት ኣማኢት ኣሽሓት ተኸተልቲ ሃይማኖት ኦርቶዶክስ በጻሕቲ ዓድን ዝእከብሉን ዕለት እዩ። ቅዱሳን ሕሩያን ኣብርሃ ወኣጽብሃ ክንደይ ኣብያተ ክርስቲያናት ሃኒጾም ዝብል ደሞ ልዕሊ 55 ካብ ከውሒ ዝተፈልፈሉ ኣብያተ ክርስቲያናት ሓዊሱ ብሓፈሻ ልዕሊ 155 ኣብያተ ክርስቲያናት ኣብ ትግራይን ኣብ መላእ ኢትዮጵያን ሃኒጾም እዮም። ንኣብነት ኣብ ክልል ኣምሓራ ዝርከቡ ጥንታውያን ገዳማት ተድባበ ማርያምን መርጡለ ማርያምን ይርከብዎም። ጎይታም ብዘይቅየር ቃሉ ስምኩም ዝጸውዐ ዝኽርኩም ዝዘከረ ክምሕረልኩም እየ ኢሉ ቃል ኪዳን ኣተወሎም። ዓመታዊ ክብረ በዓሎም ኣብ ውቕሮ ክልተ ኣውላዕሎ ኣብ ዝርከብ ኣብርሃ ወኣጽብሃ ውቕሮ ቤተ ክርስቲያን ብመላእ ሃገሪቱ ብዝርከባ ኣብያተ ክርስቲያናት ብድምቀት ይኽበር። ናይ ቅዱሳን ኣቦታትና ኣብርሃ ወኣጽብሃ በረከት ረድኤቶም ኣይፈለየና፣ ምስ ኩለና ህዝበ ክርስቲያን ይኹን። ናይ ዓመት ሰባት ይበለና። ወስብሃት ለእግዚኣብሔር።